سلام زغبركم تعزبتنا كما يصنحكم مباركسنا الساعة الزين حزركم متسلخو مجمرة أرستاتو زر فرنسا 2023 في الشيخ تأمل بنيام تأمرت أفريقيا خوني خاليو أما نقومنتن هو تنزركو ترنياتات تقراي قبل مرسي تقال سدتنياتات إثيوبيا نترعات إرتراوين سدتنياتات نزبلون كارؤت زينات نحيزاركم متسنا لنا سناي مكتتال زر فرنسا 2023 في الشيخ تأمل بنيام تأمرت أفريقيا كخوني خاليو ኤርትራዊ ቢንያም ግርማይ ቅድድም ብሽክለታ ናብ ነፍሱ ወከፍ ሃገር ኣፍሪካ ዓወት ከምዝቐም ዝኽእል ኣሰልጣኒ ነበር ዣን ጃክ ሄንሪ ገሊጹ ኣብ ዝሓለፈ ዓመት ኣብ ጅሮ ዲ ኢጣልያ እዚ ወዲ 23 ዓመት ተጻዋታይ ኣብ መድረኽ ግራንድ ቱር ዝተዓወተ ፈላማይ ጸሊም ኣፍሪካዊ ክኸውን ከሎ ኣብ ወርሒ ሰነ ድማ ኣብ ካልኣይ መድረኽ ቱር ዲ ስዊስ ተዓዊቱ ኣባል ዓለም ለኻዊ ማሕበር ውድድር ብሽክለታ UCI ዣን ጃክ ሄንሪ ኣብ ኤውሮጳ ናይ መጀመርታ ኣሰልጣኒ ቢንያም ዝነበረ ኮይኑ ኣብቲ ካብ ሓደ ሓምለ ኣብ ቤልባኦ ዝጅመር ዙር ፈረንሳ ዝያዳ ዓወት ይጽበየ ከም ዘሎ ይኣምን ኣብቲ ሓፈሻዊ ምድብ ክዕወት ዝኽእል ኣይመስለንን ኣብ ሓደ መድረኽ ናይ ምዕወት ዕድል ግን ኣለዎ ክብል ሄንሪ ንቢቢሲ ወርልድ ሰርቪስ ተዛሪቡ ቱር ዲ ፍራንስ ካብ ዝነበረ ዝዓቢ ውድድር ክኸውን እዩ ነፍሲ ወከፍ ናይ ኣፍሪካ ሃገራት ድማ ዓወት ከምፅኡ ቢንያም ኢሉ ተዛሪቡ ድሮ ኣብ ኩሉ ቦታታት ኣፍሪካ ኣዝዩ ተፈታዊ እዩ ኩሎም ቅድድም ብሽክለታ ዝፈትዉ ሰባት ነቲ ዙር ክዕዘብዎ እዮም ተተዓዊቱ ድማ ኩሉ ህዝቢ ኣፍሪካ ክሕበን እዩ ዝብል ግምት ኣለኒ ኢሉ ካብ ጅሮ ዲ ኢጣልያ ናብ ቱር ዲ ፍራንስ እቲ ንጋንታ ኢንተርማርሽ ዝወዳደር ቢንያም ንሆላንዳዊ ማቴዮ ቫንደርፑል ኣብ ቅጽበታ ውድድር ንመስመር ብምስዓር ንመበል 10 መድረኽ ጅሮ ዲ ኢጣልያ ዝተዓወተሉ ዘርኢ ስእሊ ንኽብሩ ዝገልጽ ዘይርስዕ ምስሪ ዓወት ኣጎናጺፍዎ እዩ ንፈለማ እዋን ዝተሳተፈሉ ግራንድ ቱር ምንባር እውን ንዕብየት ናይቲ ዓወት ኣድሚቕዎ እዩ ቢንያም ግራንድ ቱር ምዕዋት ሓደ ካብ ብሉጻት ህሞታት ክብል ብምግላጹ እቲ ህሞት ንመጻኢ ክጎናጸፎ ዝበግዕ ዓወት ዝእመት ምዃኑ ዘነጸረ እዩ ናይ ብዙሓት ሰባት ዓይንቲ ዝኸፍት ዘሎ ይመስለኒ ክብል ወዲ 26 ዓመት ማውድ ሌሩክስ ብዛዕባ እቲ ኤርትራዊ ንቢቢሲ ኣብ ዝሃቦ መግለጺ ተዛሪቡ ግርማይ መጀመርያ ግዜ ኣብ ኤውሮጳ ዝተቐዳደመላ ኣብ ስዊስ ዘርላንድ ከተማ ኣይገለ ዝርከብ ናይ UCI ማእከል ቅድድም ብሽክለታ WCC እዩ ኣብ ኣፍሪካ ናብ ኤውሮጳ ንምምጻእ ሓገዝ ዘድልዮም ተቐዳደምቲ ብሽክለታ ኣለዉ ቅድድም ብሽክለታ ናይ ኤውሮጳ ስፖርት ጥራይ ኣይኮነን ካብ ኣፍሪካ ዝመጸ ተቐዳዳማይ ብምዃን ድማ ናብ ኤውሮጳ ክትመጽእ ከቢድ እዩ ቢንያም ነዚ ገለ ኣብርሆታት ሂብዎ እዩ እተን ጋንታታት ኣብ ኣፍሪካ ተቐዳደምቲ ክደልያ ጀሚረን ኣለዋ እዚ ድማ ዘገርም እዩ ኣብዛ ጋንታ ምህላው ጥራይ ሓቂ እዩ ሕጂ ናይ ደቂ ኣንስትዮ ጋንታ ኣለና ቢንያም ግን ዓንዲ ማእከል እዩ እዚ ድማ ንመጻኢ ተስፋ ዝህበና እዩ ክንበጽሖ ንኽእል ኢና ኣብዚ እውን ኣለና ኢሉ ኣብ ክንዲ ርእሰይን ሰላምን ኮነ ክዛረብ ይኽእል ይመስለኒ ወዲ 26 ዓመት ገረርፌል ወሲኹ ንሱ ንዓና መምህር እዩ ስለዚ ኣነ እውን ከምኡ ዝሓሸ ክኸውን ኣበርቲ ክሰርሕ ነይ ዝደሊ ዘለኹ ንዓይ ሞዴል እዩ ኢሉ ሻምፒዮን ዓለም ቅድድም ብሽክለታ ኣብ ኣፍሪካ ንፈለማ እዋን ኣብ 2025 ኣብ ኪጋሊ ሩዋንዳ ክካየድ እዩ ክልቲኡ እቲ ድሕሪ 2 ዓመት ኣብ ምብራቕ ኣፍሪካ ዝካየድ ውድድራት ዕብየት ቢንያምን ንትንሳኤ ናይቲ ስፖርት ኣብታ ኣህጉር ዘመልክት እዩ ቅድድም ብሽክለታ ናይ ኤርትራ ቁፅሪ 1 ስፖርት እዩ ይብል ሄንሪ ኣጽዒቡ ከምቶም ኣብ ኣትሌቲክስ ሻምፒዮና ዝኾኑ ኬንያውን ዓቕሚ ኣለዎም ነዚ ዓቕሚ ኣብ ብሽክለታ ዘለዎም ተጻዋርነት እንተተጋሂዱ ኣብ ዓለም ዝበለጹ ክኾኑ ይኽእሉ እዮም ስለዚ ብዛዕባ እዚ ባዕሉ ዘሰልጥኖ ንኤርትራን ኣፍሪካን ቅድድም ብሽክለታን ኣብ ካርታ ዓለምን ዘቐመጠ ባህር ተቐዳዳማይ ብሕጂ ሄንሪ እንታይ ይጽበ ፖስትን ኮብልስቶንን ካብቶም ንቢንያም ዝነበሮ ምርጫታት ምስ ናብራ ኤውሮጳ ምትዕጻፍን ምስ ሓድሽ ስርዓታት ስልጠና ዝተኣሳሰሩ ነይሮም ኣብ 2018 ንመጀመርያ ግዜ ናብዚ ኣብ ዝመጸሉ እዋን ጁኒየር ነይሩ ይብል ሄንሪ ኣብ ወርሒ ሓምለ ንሓሰን መስከረምን ኣብ ኢንሲብሩክ ንዝካየድ ሻምፒዮና ዓለም ኣብ እንዳለወሉ እዋን ተጸንቢርና ንዑ ኣዝዩ ቁሪ ነይሩ 4 ሓምለ ነይሩ ሙቕ ነይሩ ንዑ ግን ኣዝዩ ዝሕሉ ነይሩ ስለዚ ብዙሕ ነገራት ኣነባብርኡ ልምድታት ክንቀይር ስለዝነበረና ንምድላው ኣዝዩ ከቢድ ነይሩ ኣሕምልቲ ወይ ሕብስትታት ጥራይ ክትበልዕ ትኽእል ኢኻ ሕራይ ጽቡቕ እዩ ግና ኣብ መንጎ እዞም ዓይነታት ምግቢ ዓቢ ሚዛን ክህልወካ ኣለዎ ገለ ካርቦሃይድሬት ሓይሊ ዝህቡ ዘለዎም ወይ ገለ ፕሮቲን ዘለዎም ምግብታት ክትሕውስ ኣለካ ቀፂሉ ንቢንያም ብድሆ ዝኾኖ ሓርፋፍ ጽርግያታት ኤውሮጳ እዩ ኣብ መወዳእትኡ ግን በዲህወስ ኣብቲ ንመበል 78 ዝተኻየደ ናይ ሓደ መዓልቲ ክላሲክ ጆን ትዌቨልገም ኣብ ብኮብልስቶን እምኒ ሩባ ዝተሰርሐ ፍሉጥ ጎደናታት ቤልጅየም ታሪኻዊ ዓወት ኣመዝጊቡ እቲ ኮብልስቶን ኣይፈትዎን ነይሩ ዝበለ ሄንሪ ኩሉ ግዜ እዩ እዚ ኣይፈትዎን ኣብ ኮብልስቶን ክወዳደር ኣይደልን ይብለና ነይሩ ሕጂ ግን ነቶም ውድድራት ዓለም ክዕወተሎም ይኽእል እዩ ሕጂ ሓሳቡ ቀይሩ እዩ ደስ ኢልዎ እዩ ኣብ ከምዚ ዓይነት ውድድራት ክትዕወት ነቶም ብኮብልስቶን ዝተሰርሑ ክፋላት ከተስተማቕሮም ኣለካ ቢንያም ካብቲ ኣብ ዙር ፈረንሳ ንዳርስ ዘጋጥሞ ንገስጋሱ ብሙሉእ ዝደምሰሶ ዘስካሕካ ሓደጋ ድሕሪ ምሕዋዩ ኣብቲ ኣብ ሰነ ዝተኻየደ ካልኣይ መድረኽ ቱር ዲ ስዊስ ተዓዊቱ ሄንሪ ሕጂ እውን ነቲ ፍሉይ ተቐዳዳማይን ቅጽበታውን ሓፈሻ ውድድርን ክብል ዝገለጾን ዝወጻሉ ሓቋር ዓቐበት ኣይኮነን ኣብ ዓበይቲ ኣኽራናት ክንዱ ኣድማዓይ ክኸውንን እዩ ኤርትራዊ ተቐዳዳማይ ይከታተሎ ከም ዘሎ ተዛሪቡ ኬንያ ምቅድዳም ግን ቢንያም ኣብዚ ስፖርት ዘለዎ ጽልዋ ኣብ መበገስ መስመር ጥራይ ከም ዘሎን ንመጻኢ ዓቢ ተስፋ ከተማዕደሉ ትኽእል ምዃኑን ሄንሪ ይምት ካብ ውድድር ዓለም ድሕሪ ምውጽኡ ኣብ ኣፍሪቃን ኣብ ኤርትራን ቅድድም ብሽክለታ ንምዕባል ክሕግዝ ዝኽእል ሰብ ክኸውን ይኽእል እዩ ተመክሮ ድማ ክህብ ይኽእል እዩ ኣፍሪካውያን ኣትሌታት ኣብ ኤውሮጳን ኣብ ብሉጻት ውድድራት ዓለምን ንኽዕወቱ ከም ዝኽእሉ ዘረጋገጸ ትእምርቲ ናብ ኣፍሪቃ ክኸውን ይኽእል እዩ
أمونغو موتن هيوتن زركبو طرنياتات تግራይ ወዲ 70 ዓመት አቶ ተፈራ ወልደ አረጋይ ኢተን 263 ብር ጥሮታ ካብ ዘይወስዱ 2 ዓመት ይገብሩ ካብ በቀደሙ ናይኮነን ንቀለብ ንመግዚ መድሓኒቱን ከም ዘይኣኽሎም ይዛረቡ ሰንኪ ጸቅጥደምን ሕማም ነርቭን ይሳቀየለው ባልቲ ቤቶም ረሕብለንን ሰለስተ መናእሰይ ደቆምን ስራሕ ክረኽቡ ስለዘይካሉ ኣብ ዕጹብ ገዛ ኣመና ከም ዝተጸገሙ ይገልጹ ወይዘሮ መረሳ ካሕሳይ ጥሮታ ዝወስዱ ዝነበሩ ባልቲ ቤተን በሕማም ቅድሚ 2 ዓመት ዓሪፎም ወርሓዊ 1300 ብር ይወስዱ ብምንባሮም ናብራ ከም ዓቅምና ነበር ነርና ይብላ ሎሚ شحن سلسة مئتين واقع نحن تفستالون زمل أسبيز عيجزين المخينات مجمارو استقارت كفل التروتا كسب لهم يرخبكون زعبان أبرا سيخات جبرو نجاري بالكان إن خلقت كاتر كمي تمكتوت تيقوا سبيلن نوعلن حدر لنا بمبال أتعبرسن وريدو زلوت أجم كبيت كم زخنا يزاربا أبوي أرجع وأصبح كفل التروتا خبزي وسدو كرت عمد كم زجوري يزاربو أورا مرب من لاش يزن برنيرة قبل علما هاي زي مركبي نبرتين تريتين بسراوت شعبيات زميتا يبلو سراوت إرترا أبكنا تجراي أبغوني سراوت إثيوبيا خوين استواجع خوينو كاب نبرتن عالم لخد كالاتن كستات سو أو كسر مسلات يغربلو نجستي إرترا جن نزوم كستات كناس قومي سمع أبوي أرجعوي دخلت عمد كفل التروتا بزي مركبهم شدش تقولون من بايز هلو بدو الزيرو رزين كم زخانة جلسون فل التروتا من جسي يكأير بزي قدس بجد يزخفل أبتجرين زلنا ترنياتات جن كفل التجمير خبز بحال زاجيت نسلس دور حتى رايتو هاي بنازل له كن كمودي خوان زقبا بمبال قريت أمي جلسون أبتجرين زركبوا ترنياتات من جستي 75 شح كينات تجري كابز جمرات حزو درجان خلت عمد زعكل كفلت አይወሰዱን ተአብገለስ ተኸፍለ ድማ ዘይ ምዕሪዩ ኣብ ከተማታት ዓድዋ ኣኽሱም ሽረን ኣላማጣን መንግስቲ ኢትዮጵያ ካብ ዝሓለፈ ወርሒ ጥቅምቲ ናብተን ከተማታት ምስኣተወ ከፍሊት ከም ዝረኸቡ ይዛረብ ካብ ዝወጻኢ ዘሎ ኣብ ዝተረፈ ከባቢታት ትግራይ ዝነብር ብኣሽሓት ዝቑፀር ጥሮኛታት ክሳብ ሎሚ ኣይተኸፍሎን ኣብ ምዕራብ ትግራይ ዝነብሩ ጥሮተኛታት ዝበዝሑ ገሊኡ ናብ ሱዳን ገሊኦም ናብ ካልእ ከባቢታት ትግራይ ስለዝተፈናቐሉ ብዛዕባኦም ሃለዋቶም ንጹር ሓበሬታ ምርካቡን ኣይተኻለን ኣብቲ ዞባ እቲ ስምምዕ ምስ ተፈረመ ድሕሪ 7 ወርሒ እንተኾነ ምጽጻይ ዓለት كايد كم زلو صبصب هيومن رايت واتش يملكتو اما جمرت 11 تفرموا على البروتوريا سيعبهم ابتخلل كل ነገር ናብ ንብርክ ምላስዩ ዝብል ተስፋ ነይሩ ድሕሪ ትውዕል ተኽሲ ኣይሃሉምበር ሕጂውን ብዙሓት ፀገማት ዘይተተንከፉ ኮይኖም ካብ መንጎኦም ድማ ክፍሊት ጥሮተኛታት ሓደ ይጥቀስ ዶክተር ገብረ ሚካኤል ንጉሰ ኣብ ወንበር ማሕበር ጥሮተኛታት መቐለ እዮም ሚያዝያ 30 ልዕሊ 1000 ኣባል ጥሮተኛ ኣብ መቐለ ሰልፊ ብምውፃእ ድምፂ ከም ዘስምዐ ኣዘኪሮም ድምፅና ስለ ዘስማዕና ግዝያዊ መንግስቲ ትግራይ ድፊት ክገብር ሓጊዙና ይብሉ ፌደራል መንግስታዊ ሰመዚ ካፕቲካል ማሕበራዊ ውሕስነት ፌደራል ናብ መቐለ መጽዮምን ምሳና ተዘራሪቦም ክፍሊት ካብ ሚያዝያ ወርሓዊ ተጀሚሩ እዩ ዘይተኸፈሎም ግን ስለዘለው ከነጻሪና ኢሎም እቲ ዝተረፈ وزوف نايل على إسرائيل حدا نوارح من قستاوي والساني خنصبا إلهم بدحريو كساب حجي لو تيلن كابتي زير خوبو زنبرو تقاريت زوها بو الله كورح مسكرم من قستي نطرحتنياتات زغبرو وسخون ايهابون كوتاس اتاكافافلا تقل زي ولون زي معرينيو بدرجه خلل تግራይ استطايش محبر طرحتنياتات يلن ام مقله عدغراتن طرح حيو تطايسو زلهم اتو كفله ماريام يرغاو حلاف ركب حزب محبر طرحتنياتات مقله يوم ناي طرحتا خفليت زي موسادم محير كم ستጸገሙ ይገልጹ ኣብቲ ዘለዎም ሓላፍነት ኮይኖም ግን ንርእሶምን ኣባላቶም መሰል ክብሉ ኣብ ቃልሲ ይርከቡ ኣነ ንባዕለይ 19 ደቀይን ደቀይ ሓዊሱ 45 ኣባላት ስድራይ ኣብ ኣሜሪካ ዝርከብ ንሽቲ ሓወይና ለኣኸልና ኢና ንሓልፎ ዘለና ኢሎም ጥሮተኛ ዋላ መንግስታዊ ለውጢ ከሰት ዝወሃቦ ክፍሊት ብሕጊ ኣይቋረፅን ማሕበር ጥሮተኛታት መቐለ ጉጅለ ሰብ ሞያ ሕጊ ኣጣይሱሎ መንግስቲ ኢትዮጵያ ብዝተፈላለየ መንገዲ ካሕሳ ንምሕታት ምንቅስቃስ ከም ዝጀምሩ ዶክተር ገብረ ሚካኤል ተዛሪቦም ግብረ መልሲ ትካል ስደተኛታት ኢትዮጵያ ንጥራን ኤርትራውያን ስደተኛታት ብዙሓት ኤርትራውያን ስደተኛታት ትካል ስደተኛታትን ተመለስትን ኢትዮጵያ ንገለ ህፃናት ደቆም ምስክር ወረቐት ልደት ወይ ከዓ በርዝ ሰርቲፊኬት ክህብዎም ስለዘይከኣሉ ስድራ ቤታቶም ኣብ ኤውሮፓን ኢትዮጵያን ተፈላለየን ክጠራናፋ ከም ዘይከኣላ ንቢቢሲ ገሊፆም ነይሮም ትካል ስደተኛታትን ተመለስትን ኢትዮጵያ ብዓርቢ ኣብ ማሕበራዊ መራኸቢታት ኣብ ዘውፅኦ ግብረ መልሲ ነቲ ኣብ ፈለማት ሰው ምንዚ ቢቢሲ ዘውፅኦ ዘብጻብ መሰረት ዘይብሉ ኸሲ ክብል ነፂግዎ ተኾነ ግን ብዛዕባቶም ስደተኛታት ዝሓተትሉ ዘለው ሰነድ መሃብ ብንጹር ኣይገለጸን ምዝገባ ካብ ሕዳር 2022 ጀሚሩ ይቕጽል ኣሎ 2149 ኤርትራውያን ስደተኛታት ቆልዑን ተመዝጊቦም ይብል እቲ ዝወፀ መግለጺ ተኾነ ግን
እቶም ስደተኛታት ዝሓትሉ ዘለዉ ቀንዲ ጉዳይ እቲ ብኤምባሲ ጀርመን ከቅርቡ ዝተሕተትዎ ሰነድ ልደት ክወሃቦም እዮም ዝሓቱ ዘለዉ። እቲ በቲ ትካል ዝተዋህበ ግብረ መልሲ ዝረኣዩ እቶም ስደተኛታት ንቢቢሲ ደጊሞም ኣብ ዝሃብዎ ርእቶ ሕጂ እውን እቲ ትካል ነቲ ዘለዓለዎ ዘለዉ ጉዳይ ገሲዎ ምሕላፉ ተዛሪቦም። እቲ ቀንዲ ፀገም ኮይኑ ዘሎ ነዞም ኣብ መስርሕ ጥርናፈ ዘለና ኤምባሲ ጀርመን እታ ናይ ልደት ምስክር ወረቐት ብዘይምርካብና ኣብ እንዳኣራ ጉዳይና ንልዕሊ ዓመት ጠጠው ኢሉሎ ክብል ሓደ ካብቶም ስደተኛታት ደጊሙ ንቢቢሲ ተዛሪቡሎ። ኩሉ ወዲእና ብሰንኪ እዛ ናይ ልደት ምስክር ወረቐት ብዘይምሃቦም እንዳኣራ ፕሮሰስና ጠጠው ኢሉሎ። ቆልዑ ካብ እዳታቶም ተፈለዮም ኣለዉ። ነዞም ኣብ ዳታ መስጊቦም ዘሎ ብቕልጡፍ ናይ ልደት ምስክር ወረቐት ክህበና እዩ እቲ ሕቶና። ምክንያቱ ኤምባሲ ብዘይ ዝወረቐት ናይቶም ህፃውንቲ ፕሮሰስ ከሳልጥ ኣይክእልን እዩ ኢሎም ጠጠው ኣቢሎምና ስለ ዘለዉ ኣንስትና ወዲአን ከለዋ ብሰንኪ እዞም ድሕሮም ዝተወልዱ ህፃውንቲ ጠጠው ኢለን ኣለዋ። በዓልቲ ቤቱን ውሉዱን ኣብ ኢትዮጵያ ሓዲግ ከም ዝተረፉ ዝገልጽ ካልእ ኣብ ጀርመን ዝነብር ስደተኛ እውን ንግብረ መልሲ እቲ ትካል ተመሳሳሊ ርእቶ ሂቡሉ ኣሎ። እዚ ሎሚ ወፂኡ ዘሎ መግለፂ ነቲ ሕቶና ዘይምልስን ግልጽነት ዝጎደሎን እዩ። እወ ብልክዕ ኣብ ኢትዮጵያ ዝተወልዱ ህፃናት ኣብ ዳታ ምእታው ወይ ምምዝጋብ ጀሚሮም እዮም። ጓለይ እውን ኣብ መፋረቕ ሕዳር 2022 ኣብ ዳታ ተመዝጊባ ናይ ልደት ምስክር ወረቐት ምስ ሓተተት ግን ብኦንላይን ቆፀራ ሕዚ ተባሂላ ክሳብ ሕጂ ግን መልሲ የለን። ብሰንኪ ናይ ልደት ምስክር ወረቐት ዘይምርካብና ናይ ጓለይ ቪዛ ክስራሓላ ኣይከኣልን እዩ ተባሂልና ብኤምባሲ ጀርመን ኣብ አዲስ አበባ ናይ በዓልቲ ቤተይ ናይ ቤና ቪዛ መፂዋ ጓለይ ገዲፈ ክኸይድ ኣይክእልኒ ስለዝበለት ክሳብ ሕጂ ኣብ ተስፋ ዘይብሉ ትፅቢት ንነብር ኣለና። እቲ ዝነበረ ቪዛ እውን ሓሪሩ ንትፅቢት ተወሲኽዎ ኣብ ዘይንበር ንነብር። እቲ ትካል ካብ ቢቢሲ ብወግዒ ናብ ቤት ጽሕፈት ዝቐረበ ሕቶ የለን ክብል እኳ እንተፀሓፈ ቢቢሲ ርእቶ ናይቲ ትካል ንምርካብ ቅድሚ ሓደ ሰሙን ኢሜይል ጽሕፉን ቴሌፎን ደዊሉን ነይሩ እዩ። እምበኣርከስ ዝኸበርኩም ተዓዘብትና ንሎም መዓንቲ ሒዝናዮ ዝነበርና ዜና እዚ ነይሩ። ስለምክትታልኩም ኣዝና ኢና ነመስግን። ሰላም።